ተኸታተልትና ደርፊና በሓባር መኽፈቲት መደብ ሞዛይክ ክንስተማቕራ ፀኒሕና ካብዚ ብምቕፃል ናፍታ ፈላኒት ትሕዝቶና ኢና ክንሰግር ኣብ ንስ መደብና ቆላሕታ ምትሕግጋዝ ከብቲ ወትሩ እንቆርዓሉ እንሕበነሉ ባህሪ ኤርትራዊ ዜጋ እዩ እዚ ድማ ንቐፃሊ ወለዶ እናተወራረሰ ዝኸይድ ዘሎ ባህሊ እዩ ንሎሚ ኣብ ንስ መደብና ቆላሕታ ኣዳሊናዮ ዘለና ኤርትራውያን ተቐማጦ ሽወደን ብኤሪ ቻይልድ ሁድ ዝፍለጥ ጉጅለ ኣብ ኤርትራ ንዝቐመጡ ህፃናት ናይ ባህርያዊ ስንክልና ዘለዎ ንዓረብያ ሓገዝ ኣበርኪቶም ኣለዉ ምሉእ ትሕዝትኡ ናይዚ ኣብ ንስ መደብና ቆላሕታ ተዳሊሎ ብሓባር ነቲ መደብ ንከታተሎ ህይወት ኣብ ሓዲድ ምንባር ረጊፃ ኣብ ውቅያኖስ ምስተሓለት በዚ መጺኡ ዘይበሃል ማዕበል ናብ ዘይትደልዮ ኣንፈት የዛዝዋ ንሱ ዘስዓቦ ድማ ብዙሕ ሰብ ዘዕርፈሉ ወደብ ሲኢኑ ሰብ ናይ ምዃን ትርጉም ክጠፍኦን ናይ ሰብኣውነት ሓላፍነቱ ክሽከመሉ ኣብ ዘይክእለሉ ደረጃ ክበጽሕን ይርአ እዚ ኩሉ ብዙሕ ባዕዳዊ ጠባይ ንማዕበል ምንዋጹ ስለ ዘጋድዶ ግድን ኣብ ሓደ ርጉእ ሃዋው ከቁሞ ዘኽእሎ መልሕቕ የድልዮ ሓልዮትን ሞራልን እዞም እንዕዘቦም ህፃናት ልክዕ ከም ኩሉ ሰብ ሓደስ ፍጥረታት ኮይኖም እዮም ናብዚ ዓለም ተቐልቂሎም ኣብ ግዜ ጥንሲ ኣብ ግዜ ሕርሲ ወይ ሕርሲ ብዘጋጥም ፀገም ግን ከምዚ እትዕዘብዎ ስንክልና ከጋጥሞም ክኢሉ ከምዚ ዓይነት ፀገም ሳሕቲ ዝርአ እኳ እንተኾነ እቲ ዘይንቡር ዝገብሮ ግን ምስቲ ፀገም ተኣሳሲሩ ዝመጽእ ፀገማት እዩ ከምዚ ዓይነት ፀገም ዘለዎም ህፃናት ምእላይ ክብደቱ ዝኾነ ሰብ ብቐሊሉ ዝርድኦ ኣይኮነን ክንቀሳቐሱ ነብሶም መሊኾም ብዝግባእ ክንቀሳቐሱ ዘይክእሉ ምዃኖም ኣዴታቶም ኣብ ዝባነን ፀየረንየን ዝኣሊኦም ናብ ዝኾነ ቦታ ገዲፎንኦም ክንቀሳቐሱ ስለ ዘይክእላ ብዙሕን ዝሽገራ ሎሚ ግን መጠናዊ እፎይታ ዝረኸባ ይመስላ ብጉጅለ ኤሪ ቻይልድሁድ ዝፍለጡ ኣብ ሃገረ ሽወደን ዝቕመጡ ኤርትራውያን መንእሰያት 5 ሰነ 2021 ኣብ ሃገራዊ መወከሲ ሆስፒታል ኦሮታ ክፍሊ ፊዚዮትራፒ ንዝእለዩ ስንኩላን ዘገልግላ 100 ዓረብያታት ኣበርኪቶም እቲ ጉጅለ ቅድሚ ሕጂ እውን ተመሳሳሊ ደገፍ ክገብር ምጽንሑ ዝፍለጥ ኮይኑ ዛጌት 250 ዓረብያታት ስንኩላን ኣበርኪቱ ይርከብ እተን ዓረብያታት ድማ ከከም ኣድላይነቱ ናብ ኩለን ዞባታት ተኸፋፊለን እቲ መደብ ስራሕ ናይ ሪሃብሊቴሽን ስራሕ ማለት ከዓ ምስ ስንክልና ፍላይ ካብ ናይ ሎም መዓልቲ ዘራኸበና ኣጋጣሚ ስንክልና ናይ ቆልዑ ሓደ ካብቲ ንነጥፈሉ ዓይነት ስራሓት እዩ እዚ ካብ ልዕሊ 10 ዓመታት ሒዙ ዝተፈላለዩ ዓይነት ስንክልና ዘለዎም ቆልዑ ክንወዝ ፀናሕና ኣገልግሎት ካብቲ ኣብ ውሽጢ እቲ ስድራ ቤት ዘጋጥም ስንክልና ነቲ ስድራ ቤት ነቲ ዘለዎ ፀገም ከም መሻርክቲ ኮይና ክንሕግዞ ብዝብል ስራሕ ካይድ ፀኒሑ እዚ ብሚኒስትሪ ጥዕና ቅቡል ኮይኑ ካብ ክፍሊት ነፃ ኮይኑ ብተወሳኺ እውን ኣብ ገለገለ ናይ ኒውትሪሽን ደገፍ እናተገብረ ከምኡውን እዚ ትሪእዎ ዘለኹም ናይ ሎም መዓልቲ ኣጋጣሚ እዚ ናይ ዊልቸር ምዕዳእ ብመሻርክትና ኤሪ ቻይልድሁድ ዝበሃሉ ኣብ ሃገረ ሽወደን ዝቕመጡ መንእሰያት ኤርትራውያን ቅድሚ ሎሚ ተደጋጋሚ 2 ግዜ መፂኡ ተዋሂቡ ነይሩ ሕጂ ከዓ መወፀልቱ እዩ ማለት እዩ ኣብዚ እዋን ሕጂ 100 ክዕደላ ንሳምፕል ዝኾን እዚ ዘሎ ሁሉ ኩነታት ናይ ዝሕማም ናይ ኮቪድ 19 ማለት እዩ 15 ኢና ከም ሳምፕል ሕጂ ተኣሽሚርና ዘለና ተን 100 ግን ብምልአን ብመንገዲ እዚ ቤት ፅሕፈት ናይዞም ፊዚዮቴራፒ ክዕደላ እየን ማለት እዩ እዚ ከዓ ብመጠን ዝርግሐ ክረአ ከሎ ኣብዚ ሓለፈ ዓመት ዝገበርናዮ ከምዚ ዓይነት ምዕዳል ኣብ ኩሉ ዞባታት ካብ ደቡባዊ ቀይሕ ባሕሪ ጀሚርካ ደቡብ ሰሜናዊ ቀይሕ ባሕሪ ዓሰባ ጋሽባርካ ኣብ ኩሉ ዞባታት ዝተገብረ ዝርግሐ እዞም ህፃናት ተሰኪሞሞ ዘለው ሕማም ዘይንቡር ምዃኑ
ንብዙሓት ኣባላት ስድራ ቤት ኣብ ስክፍታ ዝእቱ ክኸውን ይኽእል እዩ ምናልባት እውን ፀገሞም ክፍለጠሎም ኣይደልዩን ይኾኑ እንተኾነ ግን እዞም ህፃናት ናብ ደገ ክወፁን ፀገሞም ክፍለጠሎም ምስ ዝኽእልን ጥራዩ ሽግራቶም ክፍታሕ ዝኽእል ከምዚ ሓደ ኣባል ስድራ ቤት ቆልዓ ከምኡ ዓይነት ስንክልና ኣጋጢሞሲ ተስፋ ዘይብሉ ዓይነት መረዳእታ ኩሉ ሕጂ እዚ ብዓብዩ ነቲ ሕብረተሰብ ኣብ ልዕልቶም ከምኡ ዓይነት ስንክልና ዘጋጠሞም ቆልዑ ዘለዎ ጣዕምታ ኣብ ምቕያር ዘለዎ ሓይሊ ካልኣይ ነቲ ስድራ ቤት ኣብ ምርግጋእ ዘለዎ ብዘይካዚ እቲ ኣብ ቀጻሊ መዓልታዊ ክሳይ ንገብሮ ስራሓት ኣዴታት 3-4 ቆልዑ ገዲፈን ናብዚ ካብ ዝውዕል ኣብ ገዝአን ቆልዓ ሒዘን እናተምሃራ ክንክን ክገብራውን ነቶም ቆልዑ ካልኦት ዝህቦ ረብሓታት እውን ስለ ዘለዎ መቐጻሊ እውን ጽቡቕ ምትባዕ ክኸውን ይኽእል እዩ ድብል እሙንቶ እዩ ዘለና ብኻልእ ሸነ ክሪኦ ዘለና ከዓ ኣብ ገዝኦም ተሓቢኡ ነበሩ ቆልዑ ብከምዚ እንዳወፁ ዝመፁ ዘለዎ እቲ ሽግር ናይ ሓባር እናኾነ ይመፅእ ኣሎ ይርአ ኣሎ ደገ ምስ ወፂኢኻ ፍታሕ ክህልዎ ዝኽእል ኣይተስዕንር ዓራት የድቅና እዚያ ምስረኸብኩ ሂደስ እዚያ ወደገፈ ረኸብ እያ ሂዳ ጽቡቕ ኣምላኽ መስገና ብእግሬ ካይድ ከለኹ ናብኡ ደቂ ካይድ መንገዲ ኣዋ ሓይሜ ሕጂ እቶም ቆልዑ ክሳብ 8 ዓመት ይጎዩ ካብ 8 ዓመት ይሓሙ ራብዓይ ክፍሊ በፂሖም ነይሮም እቶም ክልተ ሕጂ ይሓሙ ማለት እዩ ሰለስቲኦም ካብ ሰብ ሕቡኣቶም እዮም እቶም ቆልዑ ሰለስቲኦም ተፋቲሐ ካብቲ ሓዳረይ ናብራይ በቃ ተፋቲሐ ኣነ ከዓ ደቀይ ናብ ህዝበይ ከብለንለኒ ኢለ ሕጂ ወደይ ካብ ዝውለድ ሎማዓንቲ እዩ ኮፍ ኢሉ ኩሉ ግዜ ሳብ ዓራት እዩ ነይሩ ንዕኡ ዝኸውንሲ ኣይነበረን ዋላ ክንከይድ ከሎስ ከምዚ ናይ ጅሮሎ ፅርግያ ምሻሎ ብከምኡ ዓይነት እዩ ዝኸይድ ነይሩ ኣነ ሓጎሰይ ገልፆ ኣይክእልን እየ በቃ ካብ ዝውለድ ሎማዓንቲ እዩ ኮፍ ኢሉ ፍሉይ በቃ መጀመርታ እውን ሓንቲ ክትቆፃፀር ኣይትኽእልና ነራ ርእሳይ ትቆፃፀር ኢዳይ ትቆፃፀር ወዲ ቡላ ኣብዚ እንዳመላለሰ ነፍሳ ኮፍ ክትብል ጀሚራ ባዕላ ክትሸይን ኩሉ ነገር በቃ ተኣግሪ ጥራሕ ኣብያታ ኣበርክቶ ብዘለካ ሃብትን ዓቕምን ዘይኮነ ብዝገበርካዮ ሕልናዊ ህያብን ተበጉሰን እዩ ዝዕቀን ንመን ኢኻ ኣበርኪትካ እንታይ ኢኻ ሂብካ ዝብል ሕቶ ብዙሕ ኣተኩሮ ዘድልየኳ እንተዘይኮነ ዝያድኡ ግን ኣይናይ ፀገም ተፈቲሑ ከመይ ዝበለ ናብራት ተቓሊሉን ዝብሉ ሕቶታት ምላስ ግን መሰረታዊ ነገር እዩ ንቐጻሊ ነባር ስንክልና ሒዞም ንዓመታት ዝተሰከማ ኣዴታት ንዕን ንምምራይ ተባሂሉ ይትዕለማ ከምስሪቦት ስንክልና ንነዊሕ ዓመታት ክወስድ ስለ ዝኽእል ኣዴታት ን10 ዓመት ን15 ዓመት ቆልዓ ሓዚለን ክኸዳ ብጣዕሚ ከቢድ እዩ ንዕን ጥራይ ደይኮነ ነቶም ብትሕቲኦም ወይ ብልዕሊኦም ዘለዎ ኣሕዋቶም እውን ከቢድ ፀውሪ ነቲ ስድራ ቤት እዋ ናይ ብሓቂ ትምህርቲ መብፅሒ ከማ ንኾነና ካልእ ይትረሲ ነዚያ ትምህርቲ መብፅሒ እንዲና ሲኢልና ነርና ሕጂ ግን ዓሬባ ተዋሂብና ንትምህርቲ መባፃፅሒ ይኾነና ማለት እዩ ካልኣይ ነገር ከዓኒ ከምዚ ናይ ፅርግያ ጅሮሎ ናይ ቆልዑ ምሻሎ ከምኡ ንገብረሉ ነርና ሕጂ ተሰይሩ ንኢስዎ ዋላ እንታይ ክንገብር ኢና ንብል ነርና መኪና ለሚንካ ኮታስ ኩሉ ነገር ዝበለ ከተውፅኦ ይትኽእልን ኢኻ ክብድ ዝበለ ነይሩ ሕጂ ግን ብዘይ ስክፍታስ ናብ ዝኾነ ቦታ ክትንቀሳቐሶስ ትኽእል ኢኻ ሕጂ ንዓይ ብጣዕሚ ፍሉይ ነገር እንታይ ገልፆኒ በቃ በዚ ኣጋጣሚ ነዚ ዝሓሰብዎ ነዚ ዝገበሮ በቃ እንታይ ኣምላኽ ይባርኮ ናይ ብሓቂ ፍሉይ ነገር እዩ ፅቡቕ እዩ ማለሲ ኣብ ዓራት ኣብ ገለ ስለ ኮፍ ነብሎ እቲ ንዓና ሓገዝ ከምዚ ዝበለና ወዲ ቡላ ደጊፍናያ ማለት እዩ ሕጂስ ንዕኡ ንምውሳድ ዊንቸር ምውሳድ ንዕኦም ሓገዝ እዩ ንሕቆኦም ኮፍ ኣባህሎም ነቲ ገባቦም ፅቡቕ እዩ ሕጂስ ፅቡቕ ተቐቢልናዮ ፅቡቕ እዩ ከዓ ንዓና ዓብ ሓገዝ እዩ እዚ ቀሊል ኣይኮነን እቶም ቆልዑ ፀሓይ ኣይወፁን ነይሮም ሕጂ ናይዛ እንታይ ኢኻ እንትኾንካ ወሰን ዘይብሉ ሓጎሰይ መራ ተሓጒሰይ ኣምላኽ ምስኣቶም ይኹን ፀሓይ ይርእዩ ነይሮም ምስ ደቆሶኦም ነይሮም ግና መውፅኢ መንቀሳቐሲ ረኺበ ተመስገን ኢለ በቃ ኣመስግነ እዞም ኣሕዋተይ ንኣኻትኩም ኩሉ ኣመስግነ እዚ እቲ ብዓብዪ ንዴታት ኣብ ዝባለን ሓዚለን ካብ ዝኸዳ ሕቑአን የብርየን ካብ በዚያን ተጠቒሞም ቤት ትምህርቲ ዝኣተው ተምሃሮ ኣለውና ብዓብዪ ካብቲ ንሕና እንደልዮ ዘለና ናቶም ቤት ትምህርቲ ሃልዩ እንቀሳቐስሉ ንምብፅሕ ዓብዪ መሰጋገሪ ንዓና እዚ ሕጂ እዚአን ኮላ ንዓና ዘን ዊልቸራት መፅአን ዘሎ ኣብዚ ስኒ ብጣዕሚ ዓብ ሓገዝ እዩ ንዓና ኮይንና ደሎ
ደቅና ፀሓይ ክትፅለው በይኖም ዋይ ንገድፎም እና ነርና ሕጂ ግን ዋላ ዛ ዊልቸር ገይረ በይኖም ገድፎም ትኽእል እያ ካልኣይ ነተን ኣንስትና እውን ሕቆአን ካብ ሓዚለንኦም 10 ግዜ ናብዚ ምልላስ ከዓ በዛ ዊልቸር ገይረን ከመላልሶም ከሎ ኣንሶም ንፋስ ረኽቡ ካልኣይ ምስ ከባቢኦም እንዳተላለየ ንክወፁ ንሕግዞም ማለት እዩ ህይወት ኩሉ ግዜ ካብ ኣእምሮ እያ ትፍልፍል ህንፀት ኣእምሮ ድማ ካብ ሰብኣዊ ምስትውዓል እዚ ምስትውዓል ንኣእምሮ ይምግቦ ኣእምሮ ድማ ንምስትውዓል ፀግዕን መራሕን ይኾኖ እቲ ብምስትውዓል ዝዓንበበ ኣእምሮ ናይ ሰብኣውነት ባህሪ የጥሪ እዚ ሰብኣዊ ባህሪ ድማ ከም ባህሊ ሰሪፁ ይነብር እቲ በርክቱ በዘሎ ክንቅፅሎ ኢና ምክንያቱ ካብ መጀመርያ ነዞም ቆልዑ ብዝተኻለ መጠን ኣተባብዓ ውፅኢት ስለ ዝረኸብናሉ ገሊኦም እውን ምስቲ ዘለዎም ስንክልና ኣብ ትምህርቲ ኣትዮም ዕዉታት ኮይኖም ክወፁ ርኢና ስለ ዘለና ንሕና ነቲ ስራሕ ቤት ዘሎ ክንቅፅሎ ኢና ክሳብ መወዳእታ ምክንያቱ ከም ዜጋታት መሰሎም ከዓ እቲ ከምኡ ዓይነት ኣገልግሎት ክረኽቡ ብዘይካዚ ነቲ ስድራ ቤት እውን ከምዚ ናይ ምትብባዕ ባህርያት ስለ ዘለዎ ተቐፃሊ ከምኡ ዓይነት ኣገልግሎት ምሃብ ንሕና ከም ሙያዊ ሓላፍነትና ነዞም ስድራታ ወይ ነዞም ቆልዑ እዚኦም ምሕጋዝ ኩሉ ሻብ ዕላማና ንቐፃሊ ንሱ እዩ ማለት እዩ በዚ ኣጋጣሚ መጀመርታ ንወድውላ እያ ከመስግኖ ደሊ ካልኣይ ከዓ ነዘን ዊልቸር እዚአን ንዓና ንኽቡና ሓገዝ ዝገበሩልና ከዓኒ ብልቢ የመስግኖም መጀመርታ ንኣምላኽ ነዚ ዕድል እዚ ዝሃበና ነዚ ዝሓገዙ ነዚ ዘበሉ ብጣዕሚ በቃ ዝመስግን ናይ ብልቢ እዋይ ከምዚ ዓይነት በቃ ይቐፅል እንዴ በቃ ነዚ ክገብሩ ዝኽእሉስ በቃ እንደ ኣምላኽ ሓግዞም በቃ ብጣዕሚ ይቐኒልና እዞም ዝሕታለ ኣእምሮን ኣካላዊ ስንክልናን ዘለዎም ህፃናት ንነገራት ኣመዛዚኖም ክፈልጡን ብዝግባእ ክርድኡን ዋላ ኣይኽኣሉ ሕማቕን ጽቡቕን ግን ይፈልጡ እዮም ሕሉፍ ተግባራት ናይ ወለዶም ኮነ ሕብረተሰብ ዋላ ኣፍ ኣውፂኦም ኣይዛረቡን ኣይመስግኑን ተግባራቶም ግን ልዕሊ ቃላት ከምዚ እትዕዘብዎ ኣፍ ኣውፂኡ ይዛረብ ኣሎ Thank you.